ካልአይቲ መልእኽቲ ጳውሎስ ናብ ጢሞቴዎስ ምዕራፍ 1 ጳውሎስ ከም እታ ተስፋ ናይታ ኣብ ክርስቶስ ኢየሱስ ዘላ ህይወት ብፍቃድ ኣምላኽ ሐዋርያ ኢየሱስ ክርስቶስ ዝኾነ ናብ ጢሞቴዎስ ፍቁር ወደይ ካብ እግዚአብሔር አቦናን ካብ ክርስቶስ ኢየሱስ ጎይታናን ጸጋ ምሕረት ሰላም ምሳኻ ይኹን እታ ኣባኻ ዘላ ልግሚ ዘይብላ ቅድም ኣብ ሎኢስ ዓባይካ ኣብ ኣውኒቄ ኣዴኻውን ዝሓደረት እምነት እናዘከርኩ ኣባኻ ድማ ከም ዘላ ተረድኤ ኣለኹ ንብዓትካ ዘኪረ ብታሕጓስ ምእንቲ ክመልእሲ ክርኤካ እናናፈቕኩ ብጸሎተይ ለይትን መዓልትን ከየብኮርኩ እናዘከርኩኻ ነቲ ካብ ኣቦታተይ ጀሚረ ብንጹሕ ሕልና ዘገልግሎ ዘለኹ ኣምላኽ ኣመስግኖ ኣለኹ በዚ ምኽንያት እዚ ኣምላኽሲ መንፈስ ሓይልን ፍቕርን ቅጽዓትን እምበር መንፈስ ፍርሃት ኣይሃበናን እሞ ነቲ ብምንባር ኢደይ ኣባኻ ዘለዎ ህበት ኣምላኽ ክትሕድሶ እዘክረካ ኣለኹ ደጊም በሓይለ ኣምላኽ ምእንቲ ወንጌል ምሳይ መከራ ጽገብ እምበር ብምስክር ጎይታና ወይስ በኣይ ብእሱር ኣይትሕፈር ኣምላኽ ብፍቃድ ርእሱን በቲ ብክርስቶስ ኢየሱስ ቅድሚ ዘበናት ዓለም እተዋህበና ጸጋን ኣድሓነና ብቅዱስ ጽዋዓውን ጸዋዓና እምበር ብግብርና ኣይኮነን ሕጂ ግና ብምግሃድ መድሓኒና ኢየሱስ ክርስቶስ ተገልጸ ንሱ ንሞት ዝሰዓሮ ንህይወትን ንዘይምጥፋእን ብወንጌል ናብ ብርሃን ዘውጽኦ ነዚ ኣነ ኣዋጅን ሐዋርያን መምህር ኣሕዛብ ክኸውን ተሾምኩ ብምኽንያቱ እውን እየ እዚ ሓሳር እዚ ዝጸግብ ዘለኹ ግና ኸብመን ከም ዝኣመንኩ እፈልጥ እየ ነቲ ገንዘብ ሕድሩውን ክሳዕታ መዓልቲ እቲኣ ምሕላው ከም ዝከኣሎ ተረድኤዮ ኣለኹ እሞ ኣይሓፍርን እየ ነቲ ኻባይ ሰማዕካዮ ጥዑይ ቃል ከዓ በቲ ኣብ ክርስቶስ ኢየሱስ ዘሎ እምነትን ፍቕርን ንምሳሌ ሓዞ ነቲ እተቐበልካዮ ጽቡቕ ሕድሪ በቲ ኣባና ሓዲሩ ዘሎ መንፈስ ቅዱስ ሓልዎ እቶም ኣብ ኤስያ ዘለዎ ኩላቶም ካባታቶም ከዓ ፊጌሎስን ህርሞጌኖስን ከም ዝኸድዑኒ እዚ ትፈልጥ ኣለኻ ኦኔሲፎሮስ ናብ ሮሜ መጺኡ ኣዝዩ ደለየንን ረኸበንን ብዙሕ ሻዕ ኣፈሽሒውለይ በቲ መቆሐውን ኣይሓፈረን እሞ እግዚአብሔር ንቤቱ ምሕረት ይሃብ በታ መዓልቲ እቲኣ ምሕረት ካብ ጎይታ ክረክብ እግዚአብሔር ይሃቦ ኣብ ኤፌሶን ክንደይ ከም ዘገልገልንውን ካባይ ዝበልጽ ንስኻ ትፈልጥ ኢኻ ምዕራፍ 2 ኣታ ወደየ እምበኣርሲ በቲ ኣብ ክርስቶስ ኢየሱስ ዘሎ ጸጋ ደልድል እዚ ኣብ ቅድሚ ብዙሓት ምስክር ካባይ ሰማዕካዮ ድማ ንኻልኦት ክምህሩ ንዝከኣሎም እሙናት ሰብ ሕድረ ሃቦም ከም ንፉዕ ናይ ክርስቶስ ኢየሱስ ዓቀይታይ ምሳይ ኮንካ መከራ ጽገብ ዓቀይታይ ናብ ኩናት ከይዱስ ነቲ ዝዓቀዮ ምእንቲ ኸስምሮ ኢሉ ብናይ መነባብርኡ ዝጠላለፍ የልቦን ከምኡውን ሓደ ኣብ ስፍራ መቃለሲ ኮይኑ ዝቃለስ ከምቲ ሕጉ ገይሩ እንተ ዘይተቃለሰ ኣኽሊል ዓወት ኣይረክብን እዩ እቲ ዝዓይ ሓረስታይ ካብቲ ፍረ ቅድም ግዲኡ ክወስድ ይግብኦ እዩ እግዚአብሔር ብኩሉ ኣእምሮ ክህበካ እዩ እሞ ነዚ ዝብሎ ዘለኹ ኣስተብህሎ ነቲ ኸብ ወንጌለይ ካብ ዘርኢ ዳዊት ዝኾነ ካብ ምዉታት እውን ዝተንስአ ኢየሱስ ክርስቶስ ዘክሮ ብዛዕባኡ ከም ገባር ክፉእ ተቖፂረ ክሳዕ መቆሕ ሓሳረ መከራ እጸግብ ኣለኹ ግና እቲ ቃል ኣምላኽሲ ኣይእሰርን እዩ ስለዚ ምእንቲ እቶም ሕሩያት ንሳቶም ድማ እቲ ኣብ ክርስቶስ ኢየሱስ ዘሎ ምድሓን ምስ ናይ ዘለዓለም ክብሪ ምእንቲ ክረኽቡ ንኹሉ ዕገስ ኣለኹ እሙን ቃል እዩ ምስኡ እንተሞትናስ ምስኡ ከዓ ብህይወት ክንነብር ኢና እንተ ተዓገስና ምስኡ ከዓ ክንነግስ ኢና እንተ ኸሓድናዮ ንሱ እውን ክኽሕደና እዩ ንሕና እንተ ጠለምናዮ ንሱ ንርእሱ ክኽሕድ ኣይከኣሉን እዩ እሞ እሙን ኮይኑ እዩ ዝነብር ነቶም ዝሰምዕዎ ዘስሕቶም ረብሓ ብዘይብሉ ቃል ከይበኣሱ ኣብ ቅድሚ እግዚአብሔር እናመስከርካ እዚ ኣዘክሮም ንርእስኻ እቲ ቃል ሓቂ ብቕንዕና ዘማቕል ዘይሕፍር ዘይብሉ ፍቱን ዓያይ ጌርካ ንኣምላኽ ከተርእዮ ጸዓር ነቲ ፍረ ዘይብሉ ርኹስ ዘረባ ግና ኣግልሰሉ ናብ ረሲእነት እናገደዱ ይኸዱ እዮም እሞ እቲ ዘረብኦም ከም መንሽሮ እናለሓመ ይባላዕ እዩ ሄሜኔዎስን ፊሌጦስን ካባታቶም እዮም ንሳቶም ትንሣኤ ቅድሚ ሕጂ ኮይኑ እናበሉ ካብ ሓቂ ዘንቢሎም እምነት ሓያሎ ሰባት ይገላብጡ ኣለዉ
እትጽኑዕ መሰረት አምላኽ ግና ቆይሞ ኣሎ እዚ ማሕተም እዝውን ኣለዎ እግዚአብሔር ነቶም ናቱ ዘበሉ ይፈልጦም እዩ ስም እግዚአብሔር ዝሰምዕ ዘበለ ኩሉ ኸኣ ካብ ዓመፃ ይርሓቕ ግና ኣብ ዓብዩ ቤት ካብ ዕንጨይትን መሬትን ዝኾነ ኣቕሑ ድማ እምበር ኣቕሑ ወርቅን ብሩርን ጥራይ ኣይኮነን ዝርከብ ገሊኡ ንኽብረት ገሊኡ እውን ንውርደት ይኸውን እምበኣርሲ ሓደ እኳ ርእሱ ካብ እዚኣቶም እንተኣፅረየ ንሱ ኣቕሓ ክብሪ እተቐደሰ ንተግባር በዓል ቤት ዝጠቅም ንሰናይ ግብሪ ዘበለ እተዳለወ ይኸውን እዩ ካብ ትምኒት ግቡዝና ህደም ምስቶም ብንጹህ ልቢ ንእግዚአብሔር ጽውዕዎ ኸኣ ኣስኣስር ጽድቅን እምነትን ፍቕርን ሰላምን ሰዓብ ነቲ ክርክር ዕሽነትን ላግፅን ግና ባእሲ ከም ዘምጽእ ፈሊጥካ እበዮ ባርያ እግዚአብሔር ንኹሉ ለዋህ መሃሪ ዕጉስ ክኸውን እምበር ኪበኣስ ኣይግብኦን እዩ ምናልባሽ እግዚአብሔር ንሓቂ ምእንቲ ክፈልጥዋ ኢሉ ንስሓ እንተኣህቦም ንሱ ነቶም ተጻረርቲ ብህድኣድ እናገንሖም ፍቓድ ኣምላኽ ክገብሩ ኢሉ ምስ ኣውፅኦም ንሳቶም ካብ መፈንጥራ ዲያብሎስ ኣምሊጦም ናብ ልቦም ይምለሱ እዮም ምዕራፍ 3 ኣብተን ዳሕሮት መዓልታት ግና ክፉእ ዘበን ከም ዝመጽእ ዝፍለጥ ሽዑ ሰባት ፈተውቲ ርእሶም ክኾኑ እዮም እሞ ፈተውቲ ገንዘብ ተጃሃርቲ ዕቡያት ተጻረፍቲ ንወለዶም ዘይእዘዙ ዘይማስው ርኹሳት ፍቕርን ስድራ ቤቶም እኳ ዘይብሎም ተቐየምቲ ሓመይቲ ቀለልቲ ጨካናት ሰናይ ዘይፈቱ ኣሕሊፎም ዝህቡ ህውኻት ተፈኽነንቲ ካብ ንኣምላኽ ምፍቃርሲ ኣዕዚዞም ተድላ ዝፈትዉ እቶም መልክዕ ኣምልኾ ዘለዎም ነቲ ሓይሉ ግና ዝኽሕድዎ ናብ ኣባይቲ ህሩግ እናበሉ ሓጢኣት ዝመልአንን ብብዙሕ ትምኒት ዝድፍኣን ኩሉ ሳዕ ዝመሃራ ናብ ትፍልጠት ሓቂ ክበጽሓ ግና ከቶ ዘይከኣለን ኣንስቲ ዝማርኹ ካብ እዚኣቶም እዮም እሞ ካብ እዚኣቶም እውን ረሓቕ ከምቲ ኢያኔስን ኢያምብሬስን ንሙሴ ተቃወምዎ እቶም ኣእምሮኦም ዝጠፍአ ብእምነት ዘይተፈተኑ ሰባት ድማ ከምኡ ነታ ሓቂ ይቃወምዋ ኣለዉ ግናኸ ከምቲ ናይ እቲኣቶም ዝኾነ ኸኣ እቲ ዕሽነቶም ንኹሉ ክግለጽ እዩ እሞ ካብኡ ሓሊፎም ኣየስልጡን እዮም ንስኻ ግና ንትምህርተይ ንንብረተይ ንፍቓደይ ንእምነተይ ንዓቕለይ ንትዕግስተይን ፍቕረይ ኣጸቢቕካ ሰዓብካ ኣብ አንጾኪያን ኢቆንዮምን ልስጥራን ብዝበጽሓኒ ስደተይ መከራይ ከምዚ ዝበለ ስደት ጾርኩ ጎይታ ግና ካብ ኩሉ ኣድሓነኒ ግና እቶም ብክርስቶስ ኢየሱስ ብፍርሃት እግዚአብሔር ኪነብሩ ዝደልዩ ኩሎም ክስጎጉ እዮም እቶም እኩያት ሰባትን ጠበርትን ግና እናኣስሓቱን እናስሓቱን ናብ ዝገደደ ክበጽሑ እዮም ንስኻ ግና ካብ እንመን ከም እተመሃርካ ፈሊጥካ ነተን ካብ ቁልዕነትካ ጀሚርካ ብእምነት ብክርስቶስ ኢየሱስ ንምድሓን ከለብማኻ ዝኽእላ ቅዱሳት ጽሑፋት ፈሊጥካ በቲ እተመሃርካዮን እተረዳእካዮን ጽናዕ እቲ ናይ ኣምላኽ ሰብ ንሰናይ ግብሪ ዘበለ ፈጺሙ ተዳልዩ ፍጹም ምእንቲ ክኸውንሲ መንፈስ ኣምላኽ ዝነፈሶ ዘበለ ጽሑፍ ንትምህርቲ ንተግሳጽ ንምቕናዕ ንጽድቂ ዝኸውን ምእዳብ ይጠቅም እዩ ምዕራፍ 4 ኣእዛኖም ኣስሒቦም ደኣ ብትምኒት ርእሶም መምሃራን ክእክቡ እምበር ነቲ ጥዑይ ትምህርቲ ዘይዕገሱሉ ዘበን ክመጽእ እዩ ሽዑ ኣእዛኖም ካብ ሓቂ ክመልሱ ናብ ጽብጽዋያቱን ክምለሱ እዮም እሞ ብኹሉ ዓቕልን ብምህሮን እቲ ቃል ክትሰብኽ ብግዚኡን ብዘይግዚኡን ከተስምዕ ክትገንሕ ክትቀጽዕ ክትምዕድ ኣብ ቅድሚ ኣምላኽን ኣብ ቅድሚ እቲ ህያዋንን ምውታትን ኪፈርድ ዘለዎ ክርስቶስ ኢየሱስን በቲ ምግላጽ መንግስቱን ኣማሕጽነካ ኣለኹ ንስኻ ግና ብኹሉ ተጠንቀቕ መከራ ጽገብ ግብሪ ወንጌላዊ ግበር ኣገልግሎትካ መልእ ኣነስ ካብ ሕጂ እስዋ ኣለኹ እታ መዓልቲ ምስንባተይ እውን በጺሓ እያ እሞ ሰናይ ገድሊ ተጋዲለ እቲ ጉያ ወዲኤ ነታ እምነት ሓልየ ደጊምሲ ጎይታይ ንሱ እቲ ጻድቕ ፈራዲ በታ መዓልቲ እቲኣ ዝህበና ኣኽሊል ጽድቂ ተነቢሩለይ ኣሎ እዚ ግና እቶም ምግሃዱ ዘፍቅሩ ኩላቶም ድማ እዩ እምበር ንኣይ ጥራይ ኣይኮነን ቀልጢፍካ ናባይ ክትመጽእ ፍጠን ዴማስ ነዛ ዓለም እዚኣ ፈትይዋ እዩ እሞ ሓደ ገኒ ናብ ተሰሎንቄ እውን ከደ ክሬስኬስ ናብ ገላትያ ቲቶስ ናብ ደልማታ ኸዱ
ሉቃስ ጥራይ ምሳይ ኣሎ ማርቆስ ንዕዮ ይጠቕመኒ እዩ እሞ ተማልኣዮ ምሳኻ ይምጻእ ንጢኪቆስ ግና ናብ ኤፌሶን ሰይድዮ ኣለኹ ክትመጽእ ከለኻ እቲ ኣብ ጥሮኣስ ምስ ቃርጶስ ዝሓደክዎ ባርኖስን እቲ መጽሕፍትን ምናዳ እቲ ብራናታት ተማልኣለይ እስክንድሮስ እቲ አንጠረኛ ብዙሕ ክፉእ ገይሩኒ እግዚአብሔር ከምታ ግብሩ ክፈድዮ እዩ ንሱ ነቲ ቃልና ብዙሕ ይጻረሮ እዩ እሞ ንስኻ ድማ ካብኡ ተሓሎ ኣብቲ ቀዳማይ ምጉተይ ኣይሓዘሎም ኩላቶም ጠለሙን እምበር ሓደ እኳ ምሳይ ኣይነበረን እቲ ስብከት በኣይ ምእንቲ ክምላእ ኩሎም ኣህዛቡን ምእንቲ ክሰምዑ ግና ጎይታ ቆመለይ ኣበርትዓኒ ካብ ኣፍ ኣንበሳውን ኣናገፈኒ እግዚአብሔር ካብ እኩይ ግብሪ ዘበለ ከናግፈኒ ናብታ ሰማያዊት መንግስቱ ከኣቱውን ከድሕነኒ እዩ ንኡ ካብ ዘለዓለም ንዘለዓለም ክብሪ ይኹኖ አሜን ንጵሪስቂላን ንኣኪላስን ንቤት ኦኔሲፎሮስን ሰላም በለለይ ኤራስጦስ ኣብ ቆሮንጦስ ደሪፉ ንጥሮፊሞስ ግና ሓሚሙ ኣብ መሊጦስ ሓዲገዮ ኣለኹ ቅድሚ ክረምቲ ንምምጻእ ፍጠን ኤውብሎስን ፑደንስን ሊኖስን ቀላውዲያን ኩላቶም ኣሕዋትን ሰላም ይብሉኻ ኣለዉ ጎይታና ኢየሱስ ክርስቶስ ምስ መንፈስካ ይኹን ጸጋ ምሳኻትኩም ይኹን አሜን